سلام كم يتنحكم زي خبركم تعزبتي أقرقلو التلفزيون إرترام نزغة رستدالو زيناوي مسنادو حيزنا لكم قريبنا لنا زينا زغربو لكم أماني الله الأزاري فلما رست زينام تساتفتو ضد درسيكا فاكل تشين عسر تجعتنا بروجكتات لمعات وعدتها كايدوم أبي عقابن أسرار عن برانتاتن نوايا كردستان زتفكر سلطنا يوهب لهم أبي الأزوبة لعلى جاش كلها زرعة تصبح كم زولة تحبيرهم بريزيدنت ترامب مس بريزيدنت إيران كرافت كم زقل أمنيتهم برازيل جنزباوي دقف أبل هجرات بوجيل شوعته كم زنس بتفليتام تركي كال أيجز S-400 تسمية سر ميسايل كتركبوا كم جمرت جلسام زرزر زينام قد ما سيكافا تحت 15 عامات كاب 16 نحاس جميرو ابي اسمراي كاد كم زلو يفلط ابي زحلفه 10 معلتات ناي مدب قطمات ككايد دحري مقناي دما تمالن لومن اعرف لهم تساتفتي نايزي وددر ابزي ناي عرفت غيزيوم ناب بروجكتات لمعات عدتا كايدوم اللوم زعبازي غازيطنيا ميكائيل حدغو زدالو زيناوي صبصبالو دنايت قبر هيوت كتوربيام لعلو سمزي كونفدريشن هاجرات ماكلاين مبران افريقيا سيكافان ابتي ايرترا تنقدو زلا وددرات تحت 15 عامت نزسا تفازلوا غانتاتا زمرحو اكايتن اسلطنتن تمال 26 نحاسه ابزوبا دبوب ز 30 زلو مدبات حرشاو لمعات نمعزاب عدتا كايدوم اتوم وانا صحافي سيكافان اكايدت وددرات سيكافان تحت 15 عامتن كم اون هاجراوين غانتاتات اثيوبيا صوماليا دبوب السودان اوغندا سودان رواندا بروندي كينيان تنزانيان زمرحو اكايتي زركبوم عدتنياتات ديغاتات مسلامن لوغون بمبصح اكبابي انز 30 زلو حرشاو لمعات تعزيمهم تساتفتي ابت كبابي زكاي زلو حرشاو نطفتات موداد مدبر صحياو صعات من ربح طريت كمون وحسنت صمان سغان مرغغاص ز 30 زلو بروجكتات دحر معزاب باكايتن موياوينن مبرهتو هيبوم عدتنياتات نيرينا بزهبوا حبريتا زتعذبوا بحفشا بوشطاوي عقمي ايرترا مخانو دما بقندو فلوينت كم زرخبولو بمتقاس نوفوي ابركتو ايرترا ومنئسي اب هاجراو مدبات لمعات بادناوت غليصوم ب16 حاسه زتجمره قطمات سيكافا تحت 15 عامت ابز حلفه 10 معلتات ناي مدب قطمات ككاي دحر مقناي تمالو لومن بمعراف صباح ربع ناي فرق فصامه قطمات كقصليوم ابتو وددر كابز تساتفا 10 هاجرات هاجراوين غانتاتات بروندي كينيا اوغندا رواندا نمغات امتن بليصن ناب قطمات فرق فصامه كم زحلفا يفلل أب عقابن أسرار عن برانتاتن نواي كردستان زتفكرن نحموش معلتات زغصلن سلطنة تمالي أب أسمراك وهب جميروم وكيل إرينا بنيام فسحاتين زدالو تصبصاب غرمسكال غرزغيهرم بموهد مأكل مرمرن سندان هزباو جنبار ديمقراطيا فتحن بيصحفت منبر باتريارك أرثوذكس توحدو بيت كريستيان إيرتران زتودبه أب عقابن أسرار عن هيمنتاو برادناتاتن نوايا قدساتن زتوكل سلطنا 26 نحاسه تخفيتو أبزي نحمشت معلتات زغصل سلطنا كاب كولج محدرة وانينن محبراو سنفلتاتن عد غيح كاب منفساو كولج دبرسينا قدسة سلاسي كاب يصحفت منبر باتريارك كمون كاب مأكل مرمرن سندان هزباو جنبار ديمقراطيا فتحن استواصو 25 كإلاتات يساتف اللو ازي كاب يونيفرسيتي هامبورغ جيرمان بزمصو كإلاتات زوهاب زل سلطنا مسرتاوي تاريخاوي حقتات نايت عودي سرعاتون ناوتون سنصحفن قانقان جئز جزيو قدون تاريخاوي قطعتاتون سنة مصنعتي صحفات جئز أقاومت انتاو صحف جئز كمون سنة قانقا سنة صحفن أرتعتهم زتقال لايو بزي كازي مسرتاو السلطنة مديجتال صحفاتن أسرار عن مرداتا أب أسرار استتخخ صحفات زبلون كالوت أرستاتن أكال نايتي سلطنة يم اتي سلطنة عدت مستي عودي أبزامدا نايتمرتن سندان تكالاتن قداماتن كمون ركبات مزملكتهم سبمزي كم زد غالل تفليت اللهم أما فتت سنة سرعات تحقاقازي أما حذاري منبر باتريارك دياقون قرماي زرايا بزس معقال إيرترا بورشا سنة انتي هابتان مخانا
ጥንታውያን ብራናታት ግእዝን ታሪኻዊ ውርሻታትን ድማ መርኣያ ስልጣነ ስለ ዝኾኑን ኣብ ምዕባለ ደቂ ሰብ ዓብይ ተራ ስለ ዘለዎምን እቲ ስልጠናን ካብኡ ዝርከብ ፍልጠትን ኣገዳስነቱን ዕዙዝ ምዃኑ ገሊጹ። ዳይሬክተር ማእከል ምርምርን ስነዳን ህዝባዊ ግንባር ንዲሞክራስን ፍትሕን ወይዘሮ ኣዝየብ ተወልደ ብወገና እቲ ማእከል ካብ 2000 ክሳብ 2007 ዓመተ ምህረት ኣፈናዊ መጽናዕቲ ብምክያድ ኣሽሓት ታሪኻዊ ውርሻታት ከም ዝመዝገበ ብምግላጽ እዚ ምስ ዩኒቨርሲቲ ሃምቡርግ ብዝተገብረ ምርዳእ ዝተወስደ ተበግሶ ኣካል ናይቲ ብስነ ፍልጠታዊ መጽናዕቲ ንምዕማቕ ዝካየድ ዘሎ ጻዕርታት ከም ዝኾነ ሓቢራ ጠርናፊ ናይቶም ካብ ዩኒቨርሲቲ ሃምቡርግ ዝመፁ ክኢላታት ፕሮፌሰር ባውዚ ኣሌሳንድሮ ብወገኑ ካብ 1992 ክሳብ 1997 ንሓሙሽተ ዓመታት ኣብ ኤርትራውያን ገዳማት መጽናዕቲ ከም ዘካየደ ኤርትራ ድማ ብታሪኻዊ ውርሻታት ሃብታም ምዃና ብቐረባ ክግንዘብ ከም ዝኸኣለ ብምሕባር ኣብ መጻኢ ምስ ኤርትራውያን ሞያውያን ክሰርሑ ዘለዎም ድልየት ገሊጹ። ብዝነበረ ህጡር ክራማትን ጻዕሪ ሓረስቶትን ኣብ ንኡስ ዞባ ላዕላይ ጋሽ ዝራእቲ ኣብ ጽቡቕ ደረጃ በፂሑ ከም ዘሎ ተሓቢሮም ሓላፊ ኣሃዱ ልምዓት ቡቕሊ ኣብቲ ንኡስ ዞባ መንእሰይ ተኽሉ መንግስት ኣብ ዝሃቦ ሓበሬታ ሓረስቶቲ ንኡስ ዞባ ኣቐዲሞም ዘሰላሰልዎ ሰፊሕ ንጥፈታት ምዕቃብ ሓመድ ማይን ኣብቲ ተረኺቡ ዘሎ ውፅኢት ዓብዪ ኣስተዋፅኦ ከም ዘለዎ ገሊፆም ልዕሊ 19,000 ሄክታር መሸላ ልዕሊ 2,200 ሄክታር ብልቱክ ልዕሊ 5,700 ሄክታር ስምስም 98 ሄክታር ዳጉሻ 80 ሄክታር ጣፍ 207 ሄክታር ድማ ጥረታት ተዘሪኡ ከም ዘሎ ዝገለጸ መንእሰይ ተኽሉ ሓረስቶት ምህርቶም ኣብ ቆፍኡ ክሳብ ዝኣቱ ጻዕሮምን ምክትታሎምን ክቕጽሉ ተላብዮም ኣብ እዋኑ ስለ ዝሓረሱ ዘራእቶም ኣብ ጉስያ በፂሑ ምህላው ዝጠቐሱ ሓረስቶት ብጊደኦም ዘራእቶም በፂሕዎ ዘሎ ደረጃ ብዝተረኽበ ጽቡቕ ዓቕንን ዝርግሕን ዝነበሮ ዝናብ ከምኡ እውን ዝቐሰምዎ ሙያዊ ምኽሪ ምዃኑ ብምግላጽ እቶታውነቶም ንምዕባይ ጻዕሮም ቀጻሊ ምዃኑ ኣረጋጊጾም ኣማሕዳሪ ዞባ ዓንሰባ ኣቶ ዓሊ ማሕሙድ ብ24 ናሓሰ ምስ ነበርቲ ምምሕዳር ከባቢ መለብሶ ንኡስ ዞባ ሓልሓል ኣብ ዝገበሮ ርክብ ኣብ ትግባረ መደባት ሕርሻዊ ልምዓት ዘትዮም ርቡዕ ሕርሻዊ እቶት ኣብ ማሕበረ ቁጠባዊ ህይወትን ምርግጋዕ ዕዳጋታትን ዘለዎ ጽልዋ ዝጠቐሰ ኣቶ ዓሊ ኣቐዲምካ ምድላው ክሳብ መወዳእታ ድማ ምክትታል ቀንዲ ረቑሒ ንውሕስን ብርኩትን እቶት ምዃኑ ብምሕባር ሓረስቶት ብሰናይ ክራማት ኣብ ጽቡቕ ደረጃ በፂሑ ዘሎ ምህርቶም ኣብ ቆፍኡ ክሳብ ዝኣቱ ካብ ግራውቶም ከይፍለዩ ክከታተሉን ኣዘኻኺሮም ንማሕበራዊ ኣገልግሎታት ብዝምልከት ድማ ተሳታፍነት ኣብ ማእዲ ትምህርቲ ንምዕዛዝ ኣበርክቶ ኩሉ ኣካላት ክዓቢ ዝፀውዐ ኣቶ ዓሊ ተረኺቡ ንዘሎ ዕድላት ብዘይ ኣፈላላይ ፆታን ዕድመን ክጥቀምሉ ተላብዮም ሓረስቶት ብጊደኦም ዝተዋህቦም ሕርሻዊ መምርሒታት ንምትግባር ዘለዎም ድልውነት ድሕሪ ምርጋጽ ኣብቲ ምምሕዳር ከባቢ ዘላ ትካል ጥዕና ምስቲ በብእዋኑ ዝውስኽ ዘሎ ቁፅሪ ህዝቢ እትመጣጠን ስለ ዘይኮነት ክትዓቢ ርእሰ ውጥን መለብሶ ክቀላጠፍ ጉዳይ መጓዓዝያ ድማ ኣቓልቦ ክወሃቦ ዝብሉ ርእቶታት ኣቕሪቦም እዚ ከምዚ ኢሉ እንከሎ ኣብ ንኡስ ዞባ ኣስማጥ ኣብ ትምህርቲ ዝርአ ዘሎ ድኻማት ብምፍዋስ መስርሕ ምምሃርን ምስትምሃርን ንምሕያል ዝተኣኺባ ካብ 18 ክሳብ 22 ናሓሰ ምስ ነበርቲ 8 ምምሕዳራት ከባቢ ተኻይዶም ኣብቲ ኣኺባ ንተራ ትምህርቲ ኣብ ማሕበረ ቁጠባዊ ዕብየት ሕብረተሰብ ዘተኮረ ሰፊሕ መብርሂ ክወሃብ እንከሎ ሕብረተሰብ ወለድን ዝምልከቶም ኣካላትን ብውህደት ኣበርቲዖም ክሰርሑ መተሓሳሰቢ ቀሪቦም ተሳትፎ ደቂ ኣንስትዮ ኣብ ላዕላይ ደረጃ ከምቲ ዝድለ ስለ ዘየለ ተሳታፍነተን ዓብዩ ተወዳደርቲ ንክኾና ዝካየድ ጻዕሪ ክዓዝዝ መዘኻኸሪ ቀሪቦም ب25 نحس أب ساعتها قدم قطري أب مسمر ليبان قابلا قلاي تقعز نبرت أب أغلقلوت هزباوي مقعزية تنطف أوتوبوس بمقنطالة أب تسافرتي أكلاوي قدعات وريدوم بمسارة حبريتا بوليس نوزبا لوغو عن سبا اتا بكونترات كاب أسمرا استبقست ER3A 11,610 ستارقاء نايقلي أوتوبوس 38 سافرة كاب ليبان بزوح كيرحاقتيات قمت إلام بتي أب مأكل عدي زقات محدقا بخبيد زقصلو سلسة تسافرتي ناب هوسبيتال حليبت كوسودون كلو فوكيس مهرمتي زوردهم 10 صباح دمه قدما يريد التغيير لهم نناب قزقهم كم استفانو كفل تخائل لهم تنكتي حدقا مهما مريتن يماناي مسمر كحيزكا زي مقوعزن مخانو أب مدبر بوليس نوزبا لقو عن صباح حلافي مكل خال قبن آتو ديل تخلق قليتهم
ኣብ መወዳእታ ኣቶ ዲል ወነንቲ መካይን ምስክራማት ዝኽሰቱ ሓደጋታት ንምንካይ መስመሮም ብግቡእ ሓልዮም ክጓዓዙ ከምኡውን ምስ ወቕቲ ንዝቀያየር ቅርፂ ጽርግያታት ብጥንቃቐ ከስተውዕልሉ ተላብዩ ኣብ ዝሓለፈ ወርሓት ሰነን ሓምለን ኣብ ዞባ ማእከል ብዘጋጠመ 588 ሓደጋታት ትራፊክ ህይወት 9 ሰባት ክጠፍእ እንከሎ ኣስታት 130 ኣካላዊ ጉድኣት ከም ዝወረዶም ኣብ ንብረት ዝሰዓበ ክሳራ ድማ 6 ሚልዮን ከም ዝግመት ፖሊስ ትራፊክ ምሕባሩ ኣይርስዓን ዜናታት ውሽጢ ሃገር ኣብዚ ፈጺምና ኣለና ንዜና ወጻኢ ድሕሪ ዝሓፀር መሰጋገሪት ክንመለስ ኢና ዜና ወጻኢ ፕሬዚደንት ኣሜሪካ ዶናልድ ትራምፕ ኣብ መንጎ ሃገሩን ኢራንን ዘሎ ዲፕሎማስያዊ ዘይምቅዳው ንምህዳእ ምስ ፕሬዚደንት ሓሰን ሮሓኒ ክራኸብ ከም ዝኽእል ኣሚቶም ፕሬዚደንት ትራምፕ ነዚ ዝሓበረ ብ26 ናሓሰ ኣብ መዕፀዊ ዋዕላ መራሕቲ ኣባል ሃገራት ጉጅለ 7 ኣብ ዝሃቦ ጋዜጣዊ መግለፂ እዩ ዲፕሎማስያዊ ዘይምቅዳው ክልቲአን ሃገራት ንምህዳእ ብተዛማዲ ዝሓሸ ኩነታት ተፈጢሩ ከም ዘሎ ዝጠቐሰ ፕሬዚደንት ትራምፕ ክልቲኦም መራሕቲ ኣብ ቀረባ ሳምንታት ክራኸቡ ከም ዝኽእሉ ኣረድዮም ፕሬዚደንት ኢራን ሓሰን ሮሓኒ ዝምድና ክልቲአን ሃገራት ንምምሕያሽ ምስ ፕሬዚደንት ትራምፕ ተራኺቡ ክዝቲ ፀገም ከም ዘይብሉ ኣቐዲሙ ምሕባሩ ጸብጸባት ይጠቕሱ ፕሬዚደንት ትራምፕን ሮሓንን ጎኒ ጎንቲ ዝመጽእ ወርሒ መስከረም ኣብ ኒውዮርክ ዝቃናዕ ኣኼባ ሓፈሻዊ ባይቶ ሕቡራት ሃገራት ክራኸቡ ከም ዝኽእሉ ግምታት ኣሎም ይኹን እምበር ፕሬዚደንት ትራምፕ ኢራን ኒኩለሳዊ ንጥፈታታ ክሳብ ዘየቋረፀቶ ኣብ ልዕሊ ኣጸኒዑ ዘሎ እገዳ ክለዓል ከም ዘይኮነ ገሊጹ ሚኒስተር ጉዳያት ወጻኢ ኢራን መሐመድ ጃቫድ ዛሪፍ ብ25-26 ናሓሰ ኣብ ፈረንሳ ኣብ ዝተቃንዐ ዋዕላ ሃገራት ጉጅለ 7 ከም ዝተሳተፈ ዝፍለጥ ኮይኑ እቲ ኣጋጣሚ ኣብ መንጎ ኣሜሪካን ኢራንን ዘሎ ዘይምቅዳው ብኸፊል ክህድእ ከም ዝኽእል ተንተንቲ ፖለቲካ ይእምቱ ዝምድና ክልቲአን ሃገራት ኣሜሪካ ካብቲ ኣብ 2015 ዝተበጽሐ ስምምዕ ኢራን ድሕሪ ምስሓባ መሊሱ ከም ዝሻሕከረ ጸብጸባት ይጠቕሱ መንግስቲ ብራዚል ኣባል ሃገራት ጉጅለ 7 ኣብ ጫካታት ኣማዞን ተኸሲቱን ዘሎ ባርዕ ንምቁፅጻርን ነቲ ዝተሃሞኸ ንምህዳስን ክህብኦን ዝተስማማዓሉ መጠን ገንዘብ ነጺግዎም ብጽሕፈት ፕሬዚደንት ጃይር ቦልሶናሮ እቲ ደገፍ መግዛእታዊ ስነ ሓሳብ ከም ዘለዎ ብምሕባር ሃገሩ ከም ዘይተቀበለዩ ብ26 ናሓሰ ኣፍሊጡ ኣባል ሃገራት ጉጅለ 7 ነቲ ባርዕ ንምቁፅጻር 22 ሚልዮን ዶላር ክህባ ከም ዝተስማማዕ ይዝከር ይኹን እምበር ፈረንሳ ነቲ ባርዕ ፖለቲካዊ መልክዕ ከተትሕዞ ምፍታና ዝተቆጥዐ መንግስቲ ብራዚል እቲ ዝተወሰነ ደገፍ ንኤውሮጳ ኣብ ምግራብ ክውዕል መሓሸ ክብል ተሓሲምዎ ኣሎ ፕሬዚደንት ብራዚል ቦልሶናሮ ፈረንሳ ነቲ ባርዕ ኣህጉራዊ ቅልውላው ክትብል ድሕሪ ምግላጻ ከም ዝኾነ ይግለጽ ነቲ ባርዕ ንምጥፋእ 44,000 ወተሃደራት ኣዋፊራ ዘላ ብራዚል ዝግበር ኣህጉራዊ ደገፍ ፖለቲካዊ ኣጀንዳ ክህልዎ ከም ዘይግባእ ኣፍሊጣላ ቱርኪ ካልኣይ ገጽ ናይቲ ካብ ሩስያ ዝዓደገቶ ኤስ400 ዝተሰመየ ዘመናዊ ጸረ ሚሳይል ካብ ሎሚ 27 ናሓሰ ክትርከቦ ምዃና ሓቢራ እታ ሃገር ቀዳማይ ገጽ ናይቲ ዝተራቐቐ ኣጽዋር ኣብ ዝሓለፈ ወርሒ ሓምለ ከም ዝተረከበቶ ዘመልከቱ ጸብጻባት እቲ ናይ ምርካብ መስርሕ ክሳብ ሚያዝያ 2020 ክቕጽል ምዃኑ የረዱ ቱርኪ ነዚ ወተሃደራዊ ዓቕማ ንምድንፋዕ ኣገዳሲ ምዃኑ ዝገለጸቶ ጸረ ሚሳይል ንምሽማት ኣብ ወርሒ ታሕሳስ 2017 ምስ ሩስያ ኣብ ናይ መወዳእታ ስምምዕ ከም ዝበጽሐት ይግለጽ ተግባራውነት ስምምዕ ደው ንምባል ካብ ኣሜሪካ ተደጋጋሚ ጸቕጢ ክመጽ እኳ እንተጸንሐ ቱርኪ ግና ልኡላውነታ ንምውሓስ ክሳብ ዝኾነ ምስ ሩስያ ብምትሕባር ከተፍርዮ ከም እትጅምርያ ትገልጽ ዘላ በዚ ድማ ምስ ኣሜሪካ ዝጸንሓ ውጥን ዕድጊ F-35 ዝተባህላ ዝተረቐቓ ነፈርቲ ውግእ ከም ዘቋረጸ ይሕበር ብዘይካዚ ኣሜሪካ ብጉዳይ መሸጣ ጸረ ሚሳይል S-400 ኣብ ልዕሊ ቱርኪ እገዳ ከተጽንዕ ከም እትኽእል እዩ ዝእመት ኣብ ዲሞክራሲያዊት ሪፓብሊክ ኮንጎ ሓድሽ መንግስቲ ተመስሪቱ ፕሬዚደንት ሃገር ፌሊክስ ሺሴኬዲ እቲ ጉዳይ ብዝተፈላለየ ምኽንያት ተደናጉ ምጽንሑ ብምሕባር ኣብዚ እዋን ዝግና 65 ዝኣባላቱ ሓድሽ ካቢነ ብምቋም ንስራሕ ድልው ከም ዝኾነ ዝግለጽ ዘሎ ምድንጓይ ምስራት ሓድሽ መንግስቲ ኣብታ ሃገር ዕግርግር ከየለዓዕል ተሰጊኡ ምጽንሑ ዝሕበር እዚ ከምዚ ኢሉ እንከሎ ዝበዝሑ ኣባላት ናይ ዝሓድሽ ካቢነ
ኣባላት ናይቲ ብጆሴፍ ካቢላ ዝምራሕ ዝነበረ ሰልፊ ብምዃኖም ፖለቲካዊ ጽልዋቲ ፕሬዚደንት ነበር ገና ክቕጽል ከም ዝኽእል ተንተንቲ ይእምቱ። ኣብ ወርሒ ታሕሳስ 2018 ኣብ ዝተኻየደ ፕሬዚደንታዊ ምርጫ ዝተዓወተ ፕሬዚደንት ሸስኬዲ ምስ ሰልፊ ናይቲ ን18 ዓመታት ንኮንጎ ዝመርሐ ጆሴፍ ካቢላ ልፍንታዊ መንግስቲ መስሪቱ ከም ዘሎ እዩ ዝግለጽ። ዝኸበርኩም ተዓዘብቲ ነዚ ቀትሪ ዘዳለናዮ ዜናዊ መሰናድኦ ኣብዚ ተዛዚሙሎ ምስ ተረፉ መደባት ኤሪ ቲቪ ብሩህ መዓልቲ። سلام كم يسعدكم كبرات عزبت على زينا سبورت انه زينا زغرب لكم ميكائيل حدكم. لا صوتات افريقيا كلتشان عصوتو تشعتن مالي سوني دحر كتر هاغريت غانتا ايرترا او وددرات اتلتيكس سرقاتينس بادمنتون توداديرا مال هاغريت غانتا ايرترا كاب زكرتو وددر تزلعله تغرزتو هو فلامنا اتلتيكس وددرات هاي ابزو وددر زي اتلت يمانا هايله 30 متر مسناخل ناي فصامه وددر اكايدو اولمبيكاو اتلت يمانا ابزا وددر زي بلصوصيت كم صقم كام كواته نبره كبير وددر يغوانيفو كم وصيت ناي زدمان ترعكت بشومون تدغن ساسن شومون كايتن 26 نوس كاليتن شام ناي ترتعيزو وددر فصيمم بدحري يمانا ناي مصاري وددر زكايدت نيات يمانا زامن سي كابت زكايرتو ناي زوريا وددر بكلته دغن عصوتو تشعته كاليتن 57 نوس كاليتن كام دبا شوعي ترتا كتحزن كلا ناب زغصل مدرخ دما كتحلف هاي كالتن ايرترا تمال زكايرتو زبلص وددر ناي 800 متر دق تبعتو نيرو ابز وددر زين ايرترا زوكلا اتلت سمر مدحانيو زمن سي غنا بزح ناي غرا وددر تمكرو زيبلو كانتونه اب تزكايرو وددر بحد دغن 50 كاليتن 54 نوس كاليتن رابعي ترتا كوا انت حزن اب زغص ناي فصامه وددر كحلف هاي كالن اموداتا ناي فصامه وددر زكايرت اتلت سميرا مبراتو يام سميراني 5000 متر وددر ابز تساتفتلو بلص ناي ولقا غيزه محيشام ذات لتانصار بلصات اتلتات كوانت تودادر زرايتو مخته نمصعب تسفا كم زلوا زرغاغصي زي كمزيلن كولو تماله هاغرايت غانتا ايرترا ناي سرقاتينس وددر تصميدا نيرام هاغرايت غانتا ايرترا تماله ناي درب وددر اكايدا ام ناي دقانسيو سارا فساي روت منغستا بانصار يوغاندا يويل ميكائيل افريم تخلن دما انصار الجيريا زكايرو وددر سعرت قميصوم كافصامتات ملا صوتاتات افريقيا كيوصانا هاغرايت غانتا تشزون سرع وددر اكايدام ابناي تمالي فلام وددر ابال هاغرايت غانتا ايرترا مكونن ابراهام ኢትዮጵያው መዝኑ ኣብ ተጻተሉ ማዕረክ ፈላልን ከሎ ኣብናይ ጋንታ ጾታ ኤርትራ ንናሚቢያን ሰራሊዮን ክስዕረን ኪኢላም ኤርትራ ኣብ ዝናይ ቸዝ ውድድራት እተመዝግቦ ዘላ ውጽኢት ንስራቤ ቸዝ አፍሪካ አገሪሙ ከም ዘሎ ተፈሊጡሎም ኤርትራው ተቀዳዳማይ ዳይሜንሽን ዳታ ማኑኤል ገብረ እግዚአብሔር ዝሳትፎ ዘሎ ቮልታ እስፓኛ 2019 ተማሊ ሶኒ ቀጽል ነይሩ ተቀዳደምቲ ካብ ኢቢ ተበጊሶ ኣብ አሊካንት ዝተዛዝመን 188 ኪሎሜትር ርቀት ዝነበረ ውድድር እዮም አካይዶም ኣብ ሰዓት 42 ኪሎሜትር ናረገጽዮም ናብ ቅጽበታዊ ውድድር ብሓንሳብ በፂሖም አየርላንዳዊ ሳም ቤነት ካዕወት ናይ ዛምድረኽ ኮይኑ ተቀዳዳማይ ክለብ ቦራ ቤነት ንውድድሩ ብ4 ሰዓት 25 ደቂቃን ክልተ ካይትን ክዛዝሞ ከሎ ኤርትራዊ አማኑኤል ካብ ዕወት ናይ ዛምድረኽ ዝኾነ ግዜ ከይከሰረ መበል 38 ደረጃ ሒዙ ከም ዝዛዘመ መርበብ ሓበሬታ ፕሮሳይክሊንግ ስታትስ አፍሊጣ ንቮልታ እስፓኛ 2019 አየርላንዳዊ ተቀዳዳማይ ክለብ ቲም ሳን ዌብ ኒኮላስ ሮች ብ9 ሰዓት 51 ደቂቃ 14 ካይትን ዝመርሑ ዘሎ ክኸውን ካልኣይ ኮሎምቢያዊ ናይሮ ኪንታና ካብ ሞቪስታር ክልተ ካሊ ድሒሩ ሳልሳይ ኮሎምቢያዊ ተቀዳዳማይ ኤዱኬሽን ፈርስት ሮጀርቶ ኡራን 8 ካሊ ብድሓር ይስዕቡ ኣለዉ ኤርትራዊ አማኑኤል ካብ መራሒ ናይ ዝውድድር 10 ደቂቃ 21 ካይትን ድሒሩ ኣብ መበል 107 ደረጃ ተቐሚጡ ይስዕብ ኣብ ዞባ ሰሜናዊ ቀይሕ ባሕሪ ዞባዊ ሊግ ይካየድ ኣሎ እዚ ኣብ ከተማ ጊንዳዕ ዝካየድ ዘሎ ውድድራት 4 ክለባት ጊንዳዕ ክለብ ቸሜንቶ ናይ ከተማ ባጽዒ ይሳትፉ ኣለዎም መደርባን ቸሜንቶ ናብ ዘካየዶ ጾታ ቸሜንቶ ብገፊሕ 3 ባዶ ክትዕወትን ከላ ኣብ ካልኣይ ጾታ ኣልኣህልን ኢራብን ኣብ ዝገበሮ እውን ኣልኣህሊ 3 ባዶ ተዓዊታ ኣብ ካልእ መዓልታት ኣብ ዝቐጸለ ውድድራት ኢራብ ንዓዋተ ዝተጋጥማ ክኾና ዓዋተ 2 ባዶ ተዓዊታ ስዒቡ ዝተኻየደ ርሱን ጾታ ቸሜንቶን ኣልኣህልን እዩ ነይሩ እቲ ግጥም ቸሜንቶ ኣቐዲማ ሸቶ እኳ ተመዝገበት ኣልኣህሊ ጾታ ምዛሙ ማዕር ዝገበረ ሸቶ ምርካባ እቲ ጾታ ብናይ ሓባር ዓወት ሓደ ብሓደ ተዛዚሙ መደርባ ምሳሌ ሃላብ ዘካየቶ ጾታ መደርባ ኣብ ድሕሪ ዕረፍቱ ዝረኸብተን ክልተ ሸቶታት ሓጊዝ ክልተ ባዶ ረቲዖም
ቸሜንቶ ምስ ዓወታ ዝገበረቶ ፆታ ቸሜንቶ ቅድሚ ዕረፍቲ ብዝረኸበታ ሸቶ 1-0 ተዓዊታ ከም ዘላ ካብቲ ቦታ ዝበፅሓና ዜና ኣመልኪቱ። ኢንግብራ ተዓዘብቲ ዕለታዊ ዜና ስፖርት ኣብዚ ይፍፀም። ሰላም